الله دلنا عوسانا ندقلنا كفار احنا ننبر فتنا يتتونا من قسنا حيل كبر نزل على منتك إما أمين وزت يا مريم بنا قدوس مريم لا سلام لك الغو لنا غدن قلي خي بسقاخون دنقلي خي عدي جابير صباوت قويتا سراوي سلام لك الغو نسغي كمان السبرقتي خي فركر سفو مرغي ومليتا تسقى جابير مساقي أوفيس سترس والكي ኃጢአትና ሰሪየልና ነፍቶ ወድኽ ኢየሱስ ክርስቶስ ምእንታና ምሕረት ለምነልና አሜን ናይ ንስሓ ጸሎት ኦጎይታ ኣብ ዘመዓት እዚ ኣብ ቅድሚኻ ኣብ ተግባርኩም ብቓል ብሓሳብኩም ብኩሉ ዋሳትና ዝሓጣናዮ ንስኻ ርሕሩሕን መፍቀር ሰብን ዝኾንካ ምእንቲ ቅዱስ ስምካ ኢልካ ተዓረቐና ንሕደገልናን ኣምላኽ ሰላም ክንሓድር ሰላማዊት ዘይታ ሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ፀላን ክሕልወና ከዓ ናይ ሰላም መልኣክ ካልኣኸልና ጸጋ ምርራያን መፍቀር ሰብ ዝኾነ ሓደ ወድኻ ጎይታና መድሓናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘለካ ማዕሪኻም ዝኾነ ዋህወት መንፈስ ቅዱስን ምስጋና ይግባእካ ሕጂ ንዘለኣለም ዓለምን ኣሜን ነፍሲ ወከፍ ሰዓት ዝፅለ ጸሎት ወጎይታ መሓረና ምሕረትካ እውን ኣብዝሓልና ኣብ ነፍሲ ወከፍ ሰዓትን ግዜን ኣብ ሰማይና ምድርን ክብረት ስገደልካ ክርስቶስ ምን ኣምላኽና በዓል ነዊዕ ተገስን ብዙሕ ምሕረትን ብሰናያት ተመልኣኻ ርሕሩሕን ነቶም ኣነ ዝቐደማዮም ሓጢአተኛታት ትምሕር ንሓጢ ብንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ ምንቲ ጽበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትዕድም ወጎይታ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማናና ተቐበል ህይወትና ቃናዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋናና ሓሳባትናን አንጽህ ትምኒትና እውን ስመር ሕማምና ፈውስ ሓጢአትና ሓደገልና ካብ ኩሉ ክፉእ ሓዘንን ስቅያት ብርድኣና ብህልውናም ክንዕቀብ ብቅዱሳን መላእክትካ ሓልወና ናብ ደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍጠትካ ክንበፅሕ ዓድለና ንስኻ ንዘለኣለም ብሩኽ ኢኻ ኣሜን ወጎይታ ብቕዓት ክበረና ምስጋና ከምዚ ኢልና ክንፅል ብሰማያት ትነብር ኣቦና ስምካ ይቀደስ መንግስትኻ ትምፅእ ፈቃድካ እንታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናላ በደልና ንኣውሳና እንደገልና ካብ ክፉ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ወዝት የማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕልና ከድንግል ይኸ ብስጋኹን ድንግል ይኸ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ይኸ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን ሰላም ለኪ ማርያም እም መግመሪ ተነድርስነ ዘይናምሪ ፃኒነ እንግልና ምናስጋኪተገል አፍለሰኪ ወንድዋሌ መካነ ምንተ አስዮ ለእግዚአብሔር በእንተ ኩሉ ዘገብረል ረስን ሙአስሮ ግብተ ዘምየች እሳት ድረበታ ሳምሳኑ ዘለኪ አፉ የአስተንፈሰ ወልሳን ያልሆሰሰ ለክብረ ፍልሰትኪ ድንግል ሶባ ቄርብ ተውዳሰ ዘኮንቺ ቅድስተ ቅዱሳን መቅደሰ በቅድሜኪ ትየመረከኩ ሞገስ በየማንኪ ባርክኒ ስሰ ፍልሰተ ስጋቺ ምስለ ነፍስሺ መዋቲ በተሳኒዮ አሐቲ ድንግል ረክልየ ማርያም ወለተ ዘሰሎናንት እንታይ ተረፉ ጠቢባን ወርቀያ ሰላም ለፍልሰተ ስጋች መካነ ፍስሃ ወኑዛዜ ሀበይረይ ወለላ
ወይሄሊ ወለትካል ሰልባ ለአንክረ ጊዜ ተሳይቦ በፍስተልኪ ሰላም ለፍልሰተ ሥጋኪ እግዚአብሔር ዘባረ ፍልሰ ሄኖክ ወልደ ባረክ ማርያም ስብሕት ወብርክት ለተዋጋ ይገብሩ በልባችሁ ሰማያዊ ጻድቃ ካይላ ሱባኤ ፋሲካ ሰላም ለፍልሰተ ሥጋኪ ዘይቀብል ሞገሱ ወዘይነጽህ ባረት ማርያም እግዚአብሔር ጽርሐ መቅደሱ ተባሉ በሰማያት ለኪያኪ አፍሱ ሰላም ለፍልሰተ ሥጋኪ ዛፈድፈደ ስባሄ እንፍልሰተ ኤልያስ አርከ ኤሎሄ ለነወስ ማርያም አፈወርየ ዘብርሃነ ይለብሱ ወይታጸፉ ዙራዬ ባለም ተበለው ኩለየ ለፍልሰተ ሥጋኪ ውስተ ልበ ሰብ ዘይታለየ እንዘ ትጣጽፍ ይጸጋ ወትለብስ ይበ ማርያም ሥጋኪ ዘተመሰለ ተፈወታ ኮኑ ወረይ እንተ በረና ብሩየ አርግ ሰማይ ሰላም ለፍልሰተ ሥጋኪ ስቡሃ ዘተሰብሐ እምነ ፀሐይ ወወር ስነ ስብሐቲሁ አብረ ድንግል ወለወልድኪ በኵረ ብዝሃ ደግሞ ወሙታነ በሲኦል ሰላም ለፍልሰተ ሥጋኪ ለሊቀ ካህናት ዘአደሞ መስዋዕተ መድኃኒት ያኢርግ ቅድስተ ቅዱሳን ለመልአከ ሞት ጽዋዕ መልአከ በቀል ወተቀይሞ አድወዮ ባለ ብዘልኪ ማርያም ናቃደሞ ሰላም ለፍልሰተ ሥጋኪ እምዓለመ መትት ኃላፊ ውስተ አውደ ኪሩብ ተሃሉ ዘያዕቅባ ሠራ ማርያም ስብሕት ነፍስያ ሰውራታዊ ናሁ ተሰለሙ ውስተ ሰማየ ስመ ጸናቢ ባህረ ሕይወትኪያ ሰላም ለፍልሰተ ሥጋኪ ዘአጥናን ኃይሉ ዋየናውን መዝራዕተ ሣሪ ሰላም ለፍልሰተ ሥጋኪ እግዚአብሔር ዘተዋሃዳ ወትከልፍ
በፊት በዳም ድንግል ኢየሩሳሌም አሁና ሲነስጋር በውፍረት ጻዳ ነገስት ወደ ሰላም ለፍልሰተ ስጋኒ እግዚአብሔር ዛላሎ እንፈልሰተ ኤልያስ ነቢየ ሴር ሰላም ለፍልሰተ ስጋች በሰዋስወ ብርሃን ምጡቅ ከመትኩኒዮሙ እመ ለውርያን ተሳሰኒ ማርያም በማይሳት ሰላም ለፍልሰተ ስጋች ውስተ ብሔር ስዑር እንተ ኬንያሃ ወገባሪሃ እግዚአብሔር ይሳነኪ አግዞቶ ሰላም ለትንሣኤ ስጋች ዘትንሣኤ ክርስቶስ መጣ ርእሶ ሕያወም ድኅረ ኀባ ውስቴታ ሎትኪ ክድንኒ ማርያም ርግበ የብራታ ወሰውነኪ በአምራክ አመ ይከውናት ሰላም ለዕርገተ ስጋኪ ዘተወጥነ ቦቱ ዕርገተ ቅዱሳን አበው ዘባሃቤኪ ታክቱ ጊዮርጊስ ተውላጠ ጻማሁ ወህማሙ እንተ ተለዓለመ ጐሰሱ ስብሐት ለኪ ማርያም ለወልድ ወላዲቱ ስብሐት ለኪ ማርያም ለመንፈስ ቅዱስ ታቦት ጣዕማን በረኸታን ናይ ኣዴና ቅድስቲ ድንግል ማርያም ምሳና ያሉ ኣዴና ቅድስቲ ማርያም ከምቶም ቅድሚ ሕጂ ዘማለድ ክሎም ንዓና ድማ ማለድልና ጾምና ጸሎትና ሱባኤና ስኻ ትሪኦ ስኻ ትቕበሎ ግበረልና ሕቶና ዝምልስ ሓሳብ ልብና ዘስምር ድሌትና ዘማልእ ግበረልና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ እምታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎሚ ሃበና ሓደግናሎም በደልና ምእሳና ንገልና ካብ ክፉ ኣድሕነና እምበረ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ብሕልና ከድንግል ኢኸ ብስጋ ኹን ድንግል ኢኸ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርኽቲ ክፍረ ከርስኹ ሪኦም ልተጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ሰሪየልና ናፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን ኦ ጎይታ ናይ ነፍሲ ወከፍ ልማኖ ዘክር
ኦ ጎይታ ነፍሲ ወከፍ ካብ ከርሲ ጀሚርካ ዘክር ኦ ጎይታ ነቶም ብቕንቲ ሃይማኖት ዝነብሩ ኣዛብ ዘክር ንግባዞ ተጨነቁ ባለ ነቶም ዝጎሽ ምስኦም ክድ ነቶም ዝጭነቁ ድማ ኣድሕኖም ነቶም ኣብ ጽልእን ኣብ መረረ ገዛዝኣን ዝነብሩ እውን ዓለም ዝሓዝካ እግዚኣብሔር ኣምላኽና ኢኻ ኣንተ ኣሃዚኣ هذه عالم تكر እግዚአብሔር አምላክን ጸልድ ኣብ ሰማያት ትነብር ኣቦና ስምካ ይቀደስ መንግስትካ ትምጻእ ፍቃድካ እንታ ብሰማይ ከምኡ ድማ ምድሪ ይኹን ንዕለት መግበና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳና እንደገልና ክፉ ኣድሕነና እምበር ኣብ ፈተና ይትእትወና መንግስትን ሓይልን ክብርን ንዘለዓለም ናትካ ኢሞ ኣሜን ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ሕሊናኺ ድንግል ኢኺ ብስጋኹን ድንግል ኢኺ ኣደይ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሚን ወ ጎይትና ኣምላኽና ንበበለት ረዳይ ንዘኽታማት ተድሕን ንሕሙማት ሓኪም ኢኻ ነቶም ዝጎሽ ድማ ወደብ ንዳትን ኢኻ ንስኻ ናይ ነፍሲ ወከፍ ልማንኡን ናብ ርእን ጸገም ገዝኡን መርቢንካ ትፈልጥ ኢኻ እሞ ኦ ጎይታ ነዚ ሃገር እዚኣን ነተን ንኣኻ ብእማን ዝነብለን ካልኦት ኣህጉራትን ዓድታትን ኣድሕን ንቅዱሳን ካብ ዕግርግርን ካብ ጥሜትን ካብ ወራር ካልእ ህዝብን ኣድሕን ፍቕሪ ዘሎ ብርሃን ኣበና ካብ ቤተ ክርስቲያን ካ ድማ ጥርጥር ኣርሕቕ ምስቶም ናይ ምስጋናኻ ደቂ ብርሃን ዝኾኑ ጸንብረና ንኣብን ወልድን መንፈስ ቅዱስን بحدا لبن بحدا أفن كان مسكنك كهونا لو من كل ساعة نزل عالم عالم زلفني ولا عالم أبشر بيلتنا براون لاغنا بملاك تمسكن تودسن ناب قدس معركة زونا درش كنا أتو زعدت كان نسخة مسكانا قدسنا ناسبنا يسرك مسكانا خن فيل كان مسكانا كلنا محسن تعلم ما نتقبل سما مسركان السعود سنة أنا مع عذاب إمنتها وأننا نخلنا بزي مجنقم زي شغلتم زي معكفن حلونا قارنا كم من دلهاس نعين تنادم ما كابن بعات نفسنا وكم نحاتيات موتا دحن بصلات كلهم تم كفترة عالم زي اسم رخاب نسم باخاذ دحن حوسنا بحاد ود خامسون منفس قدسن مسكانا صنعات بوزلك لو من كل ساعة نزل عالم عالم زلفني ولا أعلم በእንተ ስላሴከ ተሰዓለ በእንተ ስላሴከ በእንተ ስላሴከ እግዚኦ ተሰዓለ በእንተ ስላዌከ እግዚኦ ተሰዓለ በእንተ
ልደትከ እግዚኦ ተሳሃለ በእንተ ትስብእትከ እግዚኦ ተሳሃለ በእንተ ልደትከ እግዚኦ ተሳሃለ በእንተ ማኅፀና ዞጾርከ እግዚኦ ተሳሃለ በእንተ አርጋዊሃ ለገሥታከ እግዚኦ ተሳሃለ በእንተ አብርሃኪሃ ለአጸፋከ እግዚኦ ተሳሃለ በእንተ አጥባዕቲሃ ለአጸናከ እግዚኦ ተሳሃለ በእንተ ከናፍሪሃ ለሳማከ እግዚኦ ተሳሃለ ለዘፋና ዛዘለከ እግዚኦ ተሳሃለ በእንተ አርጋዴሃ ለአንጾተ ወአንሴከ እግዚኦ ተሳሃለ በእንተ ግዝረትከ እግዚኦ ተሳሃለ በእንተ ጥምቀትከ እግዚኦ ተሳሃለ በእንተ ጾምከ እግዚኦ ተሳሃለ በእንተ ሕማምከ እግዚኦ ተሳሃለ በእንተ ተሕዞትከ እግዚኦ ተሳሃለ በእንተ ጽብዓትከ እግዚኦ ተሳሃለ በእንተ ተለዎ ክዳንከ እግዚኦ ተሳሃለ በእንተ ቅድመትከ እግዚኦ ተሳሃለ በእንተ ኩራትከ እግዚኦ ተሳሃለ በእንተ ቀኖትከ እግዚኦ ተሳሃለ በእንተ ስቅለትከ እግዚኦ ተሳሃለ በእንተ ሞትከ እግዚኦ ተሳሃለ ለእግዘተ ገቦከ እግዚኦ ተሳሃለ በእንተ ውእተተ ደምከ እግዚኦ ተሳሃለ በእንተ ግንዘትከ እግዚኦ ተሳሃለ በእንተ ዝክርከ እግዚኦ ተሳሃለ በእንተ ብካያ ለምከ እግዚኦ ተሳሃለ በእንተ ሐዘና ለምከ እግዚኦ ተሳሃለ በእንተ ገአራ ለምከ እግዚኦ ተሳሃለ በእንተ ትንሣኤከ እግዚኦ ተሳሃለ በእንተ ዕርገትከ እግዚኦ ተሳሃለ በእንተ ሥጋከ ወደምከ እግዚኦ ተሳሃለ በእንተ ዳግም ምጽአትከ እግዚኦ ተሳሃለ በእንተ ዳግም ምጽአትከ እግዚኦ ተሳሃለ በእንተ ዳግም ምጽአትከ እግዚኦ መሐረነ እግዚኦ መሐከነ እግዚኦ ተሳለ እግዚኦ መሐረነ እግዚኦ መሐከነ እግዚኦ ተሳሃለ እግዚኦ መሐረነ እግዚኦ መሐከነ እግዚኦ ተሳለ እግዚኦ መሐረነ እግዚኦ መሐከነ እግዚኦ
ተሳሃለነ እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ እግዚኦ መሐረነ እግዚኦ መሐረነ እግዚኦ ተሳሃለነ ወረድከምዘ ስማነ አምላክነ ወመድኃኒነ ክርስቶስ ዘወረድከ እምሰማይ መጽአነ ስማነ አምላክነ ወመድኃኒነ ዘወረድከ እምሰማይ በእንቲአነ ስማነ አምላክነ ክርስቶስ ዘተሰባይከ እምቅድስት ድንግል በእንቲአነ አምላክነ ወመድኃኒነ ክርስቶስ ዘተወለድከ እማርያም በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰከብከ ምስለ ዶል በእንቲአነ ስማነ አምላክነ ወመድኃኒነ ክርስቶስ ዘተብለልከ በአትርክት በእንቲአነ ክርስቶስ ዘተከለከ ቆጽለ በለሶን በእንቲአነ ስማነ አምላክነ ወመድኃኒነ ክርስቶስ ዘተገዘርከ አመ ሰሙን ዕለት በእንቲአነ አምላክነ ወመድኃኒነ ክርስቶስ ዘተምህርከ ከመ ሕፃን በእንቲአነ ስማነ አምላክነ ወመድኃኒነ ክርስቶስ ዘልከ በበህቅ በእንቲአነ አምላክነ ወመድኃኒነ ክርስቶስ ዘተአዘዝከ ከመ ገብር በእንቲአነ ስማነ አምላክነ ወመድኃኒነ ክርስቶስ ዘተጠመቀ በዮርዳኖስ በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘጾምከ 40 መዓልተ ወ40 ሌሊተ በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘተመቀርከ በገዳም በእንቲአነ ስምዐነ አምላክነ ወመድኃኒነ
ክርስቶስ ዘሃረይከ ሐዋርያተ በእንቲአነ ስማነ አምላክነ ወመድኃኒነ አንሶ ዘውከ ውስተ ዓለም በእንቲአነ ስማነ አምላክነ ወመድኃኒነ ክርስቶስ ዘመሃርከ ቃለ ወንጌል በእንቲአነ ስማነ አምላክነ ወመድኃኒነ ዘአጽብከ እግራራኢከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአሐዞከ አይሁድ በእንቲአነ ስማነ አምላክነ ወመድኃኒነ ክርስቶስ አሰሮከ ድኅሬተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰሃቦከ ከመ በእንቲአነ ስማነ አምላክነ ወመድኃኒነ ሳተቶከ ከመ ሠራቄ ወበያት በእንቲአነ ስማነ አምላክነ ወመድኃኒነ ክርስቶስ ውስተ አውድ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተቦከ መልታዕትከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰለቡከ ኪዳነከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘቀጠሆ ከዘባነከ በእንቲአነ ማነ አምላክነ ወመድኃኒነ ክርስቶስ ዘአልበሱ ከለሜዳ ዘለይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተኰራይከ ርእሰከ በእንቲአነ ማነ አምላክነ ወመድኃኒነ ክርስቶስ ዘአስተቄጸሎተ አድሊለ ሶክ በእንቲአነ ስማነ አምላክነ ወመድኃኒነ ክርስቶስ ዛጸሮ ከመጸለ በእንቲአነ ማነ አምላክነ ወመድኃኒነ
ክርስቶስ ዘቀነው ከእደዊከ ወእደሪከ በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘሰቀሎ ከዲበ ዕፅ በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘአስተዮከ ብሕያዘ ምስለ ሐሞት በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘታገሥከ ጽልመተ በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘጥእምከ ሞተ በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘረገጹ ከገቦከ በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘአውሃዝከ ደመ ወማየ በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘአውረዱ ከመስቀል በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘገነዙ ከዮሴፍ ወኒቆዲሞስ በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘወደዩ ከውስተ ዝይር በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘተንሣእከ በሳልስት ዕለት በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘዐረገ ውስተ ሰማያት በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘፈኖከ መንፈሰከ በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘትመጽእ ዳግመ በስብሐት በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘትኮንን ሕያዋነ ወሙታነ በእንቲአነ ስምዐነ አምላክነ ወመድኃኒነ ክርስቶስ ተጻኦሙ ለኵሎሙ አጽናፈ ምድር ስምዐነ
ተስፋሆሙ ለኩሎሙ አጽናፈ ምድር ስማነ አምላክነ ወመድኃኒነ ኦ ክርስቶስ ተስፋሆሙ ለኩሎሙ አጽናፈ ምድር ስምዐነ አምላክነ ወመድኃኒነ ክርስቶስ ወካዕበ ናሰበኳ ለንግሥተ ኩልነ ማርያም እምነ ወእሙ ለእግዚእነ መድኃኒነ ኢየሱስ ክርስቶስ ንስእል ወነሐስስ ናስብኩን ወድስ ቤተ አምሪሃ ብዝሃ ለመጸባዖት ንጉሥ ለትነብሩ ተንሥኡ ወለታረሙ ማውሱ ማርያም በቃለ ስብሐት ጸውዑ ቁሙ ወጽምዑ ተአምረ ድንግል ከመ ትስሙ ልዩ ቅድመ ሰላም ለቅድስት ድንግል መርዓተ አብ ወመበግዑ ማርያም ቡርክት አንቲ ማርያም ሰናይታ ኩሉ ዓለም ዛመት በትራእከ ተማኅፀነ ምህላነ ስማ አምላክ ኦ እግዚአብሔር አብ አኀዜ ኩሉ መሐረነ ኦ ወልድ ዋህድ ኢየሱስ ክርስቶስ ተሰሃለነ ኦ ጰራቅሊጦስ መንፈሰ ጽድቅ ስረይ ለነ ሐዘን ከበአይለና ለጻድቃን እሰ እምድባሮሙ ትምህሮሙ ለእለ አልብነ ምግባረ ሰናይ ለእልመ መሃርከነ ውእሰ አሚረ አረነ አብ ሃሌሉያ ሳለነ ወልድ ሃሌሉያ
ቅዱስ መሐሪ ተዘከረነ በኃይልከ ወልድ መንፈስ ቅዱስ መሐሪ ተዘከረነ በሳለን አረነ አብ ሃሌሉያ ሳለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በኃይልከ መሐሪ ኃጢአተነ አስተስሪ በማኅፀን ነብሰነ ወሥጋነ ክርስቶስ ወልደ እግዚአብሔር ላክ ወመድኃኒነ ኢየሱስ ክርስቶስ ተሳለነ ቤዛሜ ሳነ ኖሳይከ ላዕሌነ ሶሳይድ ሄሎያ ማረና መሐሪ አብሳይለከ መሐሪ ተዘኪረከ ዘሲዳነ እስመ መሐሪ አንተ ዞሳይልከ ለኵሎሙ ለይጼው ይጼውዖ ሰማይ ወድረ ዘውስተ ውስተ አድኅኖ ጻድቅ እስመ ጽድቅ ቃሉ ጻሎ ይበኑ ለነ ታሕሎ እስመ ያክለ ሎ ስብሐቱ ይደሉ ሃሌሉያ ኮቴት ሮቱ ይደሉ ለክርስቶስ ለእግዚአብሔር ሃሌሉያ መኖ ተስፋዬ እግዚአብሔር ወሰደከ እግዚኦ አማጽን ነፍስየ አባቴ ማኅፀነ
ወስጋዬ ኩሎ ኃጢአተ ስማየ ጸሎተነ ወስግደተነ ዘሰማይኩ ሃሌሉያ ሳለነ ጊዮርጊስ እግዚአብሔር ወጸሊ በእንቲአነ ሀረዱ ወገመዱ ወጠረው ስጋው ከመ አመድ ወወሰድዎ ሀበ ሰብአ ነገሥት ረገጸ አንሳ ሙታን አባ ጊዮርጊስ በሰላም አለ ወመንግሥተ ክብር ወረሰማርየነ ሲወሳልከ ሃሌሉያ ማኅደረ ሰላምነ ቅድስት ደብረ እሞሙ ለሰማዕት ወይጾሙ አብከኒ አባ እንሳእ በረከተከ በእንተ ሰላማ ለቅድስት ቤተ ክርስቲያን አባ ባርከኒ እንሳእ በረከተ ሰላምነ ሊቀ መላእክት ሚካኤል ወሰሊ በእንቲአነ ላብሰራ ለማርያም ወይቤላ ትወልድ ወልደ ወይነግሥ ለቤተ ያዕቆብ ለዓለም ዋልዎ ማይለቅ ለዘላለም ወኩሉ ነገራ በሰላም ወለዓለመ ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሎ ማእከልክሙ ለዓለም ወለዓለመ ዓለም ሃሌሉያ ሰላም አብ
ወሰላመ መንፈስ ቅዱስ የአሉ ማእከሌክሙ ለዓለም ወለዓለመ ዓለም ሃሌሉያ ሰላም አብ ሰላም ወልድ ወሰላም መንፈስ ቅዱስ የአሎ ማእከሌክሙ ንስግድ ወንግነይ ላቲ ንትፈሳህ ወንትሐሰይ ባቲ እስመ አምላኪቲ ድንግልናት ያክልየቲ ዛቲ ኢቲ ትንቢቶም ለነቢያት መንፈሰ ስብከቶም ለሐዋርያት እሞሙ ለሰማዕት ወእህቶሙ ለመላእክት ላቲ የደሎ ክብር ወስብሐት ወለወልደ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለም እትነ ማርያም ድንግል ወላዲተ አምላክ መጎሰ መስቀሉ ሀብተ ረድኤቱ ለእግዚእነ አምላክ ርኑዳነ ኢየሱስ ክርስቶስ ወትረ ይሃሉ ማእከሌነ ወማእከለ ኩልክሙ ህዝበ ክርስቲያን ማረነ
እንተ ማርያም መሐረነ ክርስቶስ ማርያም መሐረነ ክርስቶስ ማርያም መሐረነ ክርስቶስ ሚካኤል መሐረነ ክርስቶስ ሚካኤል መሐረነ ክርስቶስ ሚካኤል መሐረነ ክርስቶስ ገብርኤል መሐረነ ክርስቶስ ገብርኤል መሐረነ ክርስቶስ ገብርኤል መሐረነ ክርስቶስ ሩፋኤል መሐረነ ክርስቶስ ሩፋኤል መሐረነ ክርስቶስ ሩፋኤል መሐረነ ክርስቶስ መላእክት መሐረነ ክርስቶስ መላእክት መሐረነ ክርስቶስ መላእክት መሐረነ ክርስቶስ
ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ተጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ ተጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ ተጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ ተሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ ተሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ እግዚኦ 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 መሐረነ ክርስቶስ ልለ ምሕረት ወልድኪ ያውፀነ ማርያም ማርያም ተግባረ ደዌ የሆነ ወልድኪ ንትፋቀቶት ሁሎ ሁሎ የሊተ Carlos was in order. The
ሰላም መድኃኔዓለም ሃሪኢኻ እሞ መሐረና አሜን ይቅረ ባህሊኢኻ እሞ ኣምላኽና ይቅረ በለልና አሜን ኣብ ኣርያም ዘሎ ምሕረት ኣውርደልና አሜን ኣብ ምድሪ ዘሎ መዓት ድማ ቁረልና አሜን ከኩፍኡ ኣርሕቐልና ኣምላኽና አሜን ነቲ ጽቡቕ ዝሃብካና ብኡ ክንመላለስ ድማ ሓይሊ ሃበና አሜን እጾም እዚ ኣምላኽና መንፈሳዊ ሓይሊ ንረኽበሉ መገድና ዝቐንዓሉ እምነትና ዝጸንዓሉ መንፈሳዊ ዕጥቅና ድማ ዝሕይለሉ ግበረልና አሜን ኣምላኽና ከምቲ ነቦታትና ሃዋርያት ሕቶኦም ዝመለስካሎም ሓሳብ ልቦም ዘስመርካሎም ድልየቶም ዘመላእኸሎም ንዓና ድማ ሕቶና ዝምልስ ሓሳብ ልብና ዘስምር ድልየትና ዘማልእ ጾምን ጸሎትን ሱባኤን ግበረልና አሜን ካብ ኣዴና ቅድስቲ ድንግል ማርያም በረኸት ረድኤት ካባኻ ካብ እግዚኣብሔር ኣምላኽና ድማ ምሕረትን ንረኽበሉ ጾም ግበረልና አሜን ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና ኣብ መንጎና ሰላም ሃበና አሜን እዛ ሰዓት እዚ ኣምላኽና ኣብ ሕማም ኣብ ሓዘን ኣብ ጥምየት ኣብ ቤት ማእሰርቲ ኣብ እህነታ ኣብ ስቃይ ኣብ መከራ ዘለዎ ኣምላኽና ንኩሎም ቆላሕበሎም አሜን ወለድናዮም ኣወዳቶም ኣወልዶም ዓበይቶም ንኣሽቶም ባረኻልና አሜን ንዓኻ ዝኾኑ ግበረልና አሜን ካብዛ ወሳዲት ዓለምን መውደቂት ስጋን ሓልወልና አሜን ወፈሩ ድሓንየት ወልና ናብ ርሑቕ ናብ ቀረባ ዝገሽ ኩሎም ድማ ካብ መገሽኦም ድሓን ምለሰና አሜን ሰላማ ጀሚርካ ኣብ ሰላማ ፈጽመና ነፍሰ ገብሩ ዳንኤል ናይ ነፍሲ ዕረፍቲ ሃበልና ኣብ ሰማያት ትነብር ኣቦና ስምካ ይቀደስ ንስኻት ባርካንታ ኣብ ሰማይ ከምኡ ድማ ምድሪ ይኹን ዕለት ምግብና ሎሚ ሃበልና ንሕና ንዝበደሉና ከም ዝሓደግናሎም በደልና ኣበሳናን ካብ ክፉእ ኣድሕነና እምበርና ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ እዩ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኹን ድንግል ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለካ ኣለኹ ስኺ ካብ ኣንስቲ ብርኽቲ ኢኺ ፍረ ማሕፀንኪ እውን ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍሲት ደስ ይበልኪ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን ቅዱስ መሐረነ ቅዱስ ቅዱስ መሐረነ ቅዱስ ተስፋለነ ያም ደስ ይበልኪ ደስ ይበልኪ ደስ ይበል እግዚአብሔር ሳኺው ስኺ ካብ ኣንስቲ ብርኽቲ ኢኺ ክርስቶስ ወድኺ ለመነልና ሓጢኣትና ሓድገልና መንፈስ ቅዱስ ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም ዓለም እግዚኦ ሰላም ለኩልክ ጎይታና እግዚኣብሔር ኢየሱስ ክርስቶስ ኣምላኽናን ቅዱሳን ደቀ መዛሙርትኻን ንንጽሓን ሃዋርያትካ ነዚ ንስኻትኩም እትርእይዎን ዘለኹም ቅሩብ ብዙሓት ነቢያትን ጻድቃን እንደለይ ግና ኸ ኣይረኣዩን ነዚ ንስኻትኩም ሰምዑ ዘሎም ክሰምዑ ደለይ ጋና ኸ ኣይሰምዑ እናታትኩም ግና
زرئيا زلو عنتكم من سمع زلو عايزانكم ساعتين كامنا ناون كما تاتهم قال قدس وانجيل كاكن سمع كن سرحم صلاه قدسان بقعات قبرنا በእንተ ወንጌል ቅዱስ وعاب لنداي وصدقني ينبر العالم ويطلع القرنو بكبر ዘረወ ንድኻታት ሃበ ጽድቁ ንዘለዓለም ይነብር ቀርኑ ብኽብሪ ልዕል ክብል እዩ። መዝሙር ዳዊት ምዕራፍ 112 ካብ ቁፅሪ 9 ክሳብ 10 ወዋበ ለነዳይ ወጽድቁኒ ይነብር ለዓለም ويتلع القرن بكبر ووعب لنداي وصدقني ينبر لعالم ويتلع القرن بكبر
ሃሌሉያ ቆሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ማቴዎስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእየ መሐረና ኩሉ ጊዜ ድማ ቅረበለልና መንፈስ ካምርሓና ብሓይልኻ ደግፈና ግብርና ሓዲካ ተዓርቐና ከም ምሕረትካ እምበር ከም በደልና ይትኺደና ጾምና ጸሎትና ሱባኤና ተቐበለልና ብሰላማ ጀሚርካ ብሰላማ ፈጽመና በረኸት ኣዴና ቅድስት ድንግል ማርያም ክፈለና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ እምታ ብሰማይ ከምኡ ድማ ምድሪ ይኹን ዕለት መግብና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣወሳና እንደገልና ክፉእ ኣድሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ንዘለዓለም ናትካ ኢማ ኣሜን ኦ ዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ኸደንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ጽባዖት ጐይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ነዋ ወንጌለ መንግሥት መንግሥቶ ጽድቆ ዝኣውፈየኒ ኣውፈይኩከ እሆየ ዲያቆን ኢየሱስ መቀረበ መንግሥተ ሰማያት ኣውሎጀችርየስ ኦ ጐይታ ካብ ወንጌል ማቴዎስ ወደ መዝሙርን ሃዋርያን ዝንገል ቃል ባርኽ ንኽብረ መንግሥቱ ንዘለዓለም ዓለም ክብርን ምስጋናን ንዑ ይኹን ወንጌል ማቴዎስ ምዕራፍ 6 ካብ ቁፅሪ 1 ክሳብ 7 ጽድቅኹም ኣብ ቅድሚ ሰብ ምእንቲ ክትረአዩ ከይትገብሩ ተጠንቀቑ እንተዘይኮነስ ኣብቲ ኣብ ሰማያት ዘሎ ኣቦኹም ዓስቢ የብልኩምን እምበኣርከ ንስኻ ክትምጽውት ከለኻ ከምቲ እቶም ግቡዛት ብሰብ ምእንቲ ክርነኣዱ ኣብ ኣባይቲ ጸሎትን ኣብ ኣደባባይትን ዝገብርዎ ኣብ ቅድሜኻ መለኸት ኣይተንፍሕ ዓስቦም ከም ዝወሰዱ ብሓቂ እብለኩም ኣለኹ ንስኻ ክትምጽውት
ንስኻስ ምጽዋትካ ብሕቡእ ይኹን እቲ ብሕቡእ ዝርኢ ኣቦኻ ድማ ብግህዶ ክኸሰካ ክትምጽውት ከለኻ የማነይትኻ እትገብሮ ጸጋመይትኻ ኣይትፍለጦ ንስኻትኩም ክትጽልዩ ከለኹም እቶም ጉቡዛት ብሰብ ምእንቲ ክረአዩ ኣብ ኣባይቲ ጸሎትን ኣብ ቀረናታት መገድን ደው ኢሎም ክጽልዩ ይፈቱ እዮም እሞ እቶም ከማታቶም ኣይትኹኑ ዓስቦም ከም ዝወሰዱ ብሓቂ ብለኩም ኣለኹ ንስኻስ ክትጽሊ ከለኻ ናብ ቤትካ እቶ ማዕጾኻ ዓጾ እቲ ብሕቡእ ዘሎ ኣቦኻ ለምኖ እቲ ብሕቡእ ዘሎ ኣቦኻ ለምኖ እቲ ብሕቡእ ዝርኢ ኣቦኻ ድማ ብግህዶ ክሕሰካ እዩ ሰማይን ምድርን ክሓልፍ እዩ ቃለይ ግናይ ክሓልፍን ይበለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል ሽዳን ዘነግ መስዋዕት ዘሰርክ ዘነገሮም እግዚእነ አምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤሁ እሙታንም ቅድመ ዕርገቱ ውስተ ሰማይ ሳህልዎ ምሕረቱ ይሃሉ ምስለ ኩልነ ህዝበ ክርስቲያን ምስለ ነፍሳት አክብርቲ ከማቲክሙ ምስለ ገብሩ ዳንኤል ቅዱስ
ለእግዚአብሔር ያሃሉ ምስሌክሙ ለአምላክ ስናን ዝኮንካን ዘይትልወጥና ኻና መሰረት ጠባትን ዓቃቢ ኣልባብናን ዓልብናና ዘብራኻልና ጸልማት ሕልና ርሒቃ ብናትካ ኣይምሮ ዝኸለልካና ንስኻኻ ነትን ጥፋቶ ፈ ናይ ሰብ መስቀል ወድኻ ድሓንካዮ ብዘይጠፍቅ ሓደስካዮ ብትእዛዝካ ድማ ስሕተታት ጠፈ ነቲ ጠፈረለኻዮ ብሞት ወድኻ እንተበጀኻዮ ወጎይታ ምእንቲ ዝንሕና ባረትካ ነመስግነካ ኣሎና ጎይታ ንውድሰካ ኣሎና ሊቃነ መላእክቲ ብዘይቋረ ምስጋና ማህሌት ኩሉ ሰዓት ዘመስግኑኻ ኢኻ ጎይታ ዛጋስቲ ብኣኮቴት ማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምክርን ናትካ ጥበብን ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ኣለዎ ዝኾነ እወእቲ ባህሪ ሰብ ንምድሓን ብስጋት ተገልፀ ቃል ካብ ሃሩጣት እያ ተሓራ ዘውፃአና ወድኻን ፍቅርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና በረትካ ንውድሰካ ኣሎና ኣብ ህይወት ጎይታ ንዓኻ ከም ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና ነቶም ተሰዱ ዝቕበሎም ዝረዶም ነቶም ረገረግ ሓጢኣት ተዋሒጦም ሳቀይ ምድሓኒ ንጥመያት ዝሓሊ ንግፋዓት ዝብቀለሎም ዓርቂ መናን ጻድቃን ዝምስክረሎም ንንፅሓን መቕደሪኦም ብፅድቂ ንዝፅውዕዎ ሰማይ ንመበለት ከዳንን መንፈስን ሃብ ጸጋን ሓይልን ክትኮን ተኽለ ቤተ ክርስቲያን ቆን መራዝብ ወጎይታ ካብ ልባትና ንምስል ኣለና ብኣኻን ብፍቅሪ ወድኻን ጎይታና ኢየሱስን ብኦም እንቲ ወበእ ተፍቁ
ጸሎትከ እግዚእነ ኢየሱስ ዘበቱ ለከ ስብሃት ወኢሕዝ ለዓለም መላእክተ ሰማይ በጭዳነ ቃሉ ስልዝባ ቃሉ በአማኑኤል ስሙ በማርያም ወላዲትን ለመነና መሓረ አምላኽ መሓረና ይቕረብ አምላኽ ቅረበለልና አምላኽና ድለይ ክትረኽቡ ለምን ክወሃበኩም ማዕፀኳዕ ክሓብሉ ክፈተኩም ኢልካና ነዚ ቃል እዚ ተስፋ ገርና ኢና ንፅውዕ ንምህለል ንልምን ዘለና አምላኽና ፀዋዒትና ለመናና ምህላና ብቅድሚኻ ቅቡል ግበረልና بأمنات تملينا بمنفس قدوس تمريحنا كلهم قبر دماسك حقزنا بركات عدينا قدس رنجل مريم كفلنا بسمايات نبرابنا بسمايات نبرابنا سنكا يقدس من قصد خاتم سا فقاركا غمتا بسمايكم دمام دريكون عليت مقبنا لمهبن احنا عالز ودلنا ودلهم تحدقنا لهم بدلنا نعسانا ندقلنا كاب كفو عدحنا النمبر فتنا يتتونا من قصدين حايلين كبر نزل على امنات كايما امين زكي مريم بناي قدوس ገብርኤል መላ ሰላምታ ሰላም ለክልኹ ብሕልና ከደንግሊኺ ብስጋኹን ድንግሊኺ ኣደ እግዚኣብሔር ፀዋት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ውዒልኩም ከመይ ኣምሲኹም ከመይ ቀኒኹም እቶም ኩልኹም ብማሕበራዊ መራኸቢ ኣብ ርሑቕ ኣብ ቀረባ ኣብ ተፈላለየ ቦታ ኮንኩም ነዚ ናይ ሰርኪ ጸሎተ ምህለላ ምሳና ሓቢርኩም ዘለኹም ኣቦታትን ኣዴታትን ኣሕዋትን ኣሓትን ከምኡውን ደቅና ኣብ ዘለኹሞ ሰላም እግዚኣብሔር ንዓኻትኩም ይኹን። ኣምላኽና ዘይግባአና ክነሰና ብዓይኒ ምሕረቱ ጠሚቱ ኣብ ዕድሜና እዛ መዓልቲ እዚኣ እንዛ ሰዓት እዚኣን ወሲኹ ነታ ዝሃበና ሰዓትን መዓልትን ድማ በቲ ዝገበረልና ኸነመስግኖ ብድደልዮ ክንልምኖ ብዝኣበስናዮ ይቕረበለልና ክንብሎ ነዚ ንጾሞ ዘለና ጾም ድማ ምጸሎት ምስ ምህለላ ኣሰኒና ክንጾሞ ኣምላኽና እዚ ስለ ዝገበረልና ክብረና ምስጋናን ንዕኡ ይኹን። ንጾሞ ዘሎና ጾም
እንጽልዮ ዘሎና ጸሎት ድማ እግዚአብሔር ይርኢ እሞ እሱ ዝሪኦ እግዚአብሔር ይሰምዕ እሞ እግዚአብሔር ዝሰምዖ ጾምን ጸሎትን ሱባኤን ይግበረልና بسلام أجميرو دما بسلام يفتصمنا أقدم مبلنا ونجل ماتيوس مراف شدشته كاب قطر حديق ساب شوعتن ببنا نيرنا نزوم دنقلنا دمتانا دقيمة كم ببئة صدقهم أبقد مساب انتي خطر رأيو خيتو قبرو تتنقعو انت زي كوناس أبتا سمايات زلو أبهم عصبية بالكمن باركة نسخا كتمتوت كاللخا كم تتهم قبوزات بسب انت خلنا عدو أبايت تصلتن أبايتن زقبرو أبقد ميخا ملخات أيتنفح عصبهم كم زوصدو بحق بلكم اللخو نسخا سمتواتك بحبوك خون اتبحبو زرئي أبو خادم بجهدو كسكا كتمصوت كلخا يمانيتخا تقبروس أقاميتخا أي تفلتو نسخاتكم كتصليو كلخم أتم قبزات بسبب ما انت رأيو أبايت تصلوتن قراناتات مقدن دو إلهم كتصلي فتو يممو كما تاتو ما يتخنون عصبهم كم زوصدو بحقي بلكم اللخو نسخات كتصلي خلخا نبيت كاتو مع صفاعته نهت بحبو زري أبو خالم منه اتبحبو زري أبو خادم ما بجهدو كحسك عيوم كتصلي خلهم كأعزاب بمبزاح زربهم زسمعوا يمسلم يما كما تاتهم زربا أي تبزحو سماين مدرن كحلفيو قاليقنا أي كحلفني بلا كرسان دك مزامرتو نأمن قالك الدوس وانجيل نتنزلو أنا قرب دقايق እግዚአብሔር አምላኽና ከም ዝፈቀደልና ምጾማ ሰኒና እንሪኦ መበገሲ አርእስትና ቁጽሪ ሓደ ጽድቅሆም ኣብ ቅድሚ ሰብ ምእንቲ ክትረአዩ ከይትገብሩ ተጠንቀቁ በዚ ቃል እዚ أبز ساعات زي أملاخنا أباي حديرو نقول لنا كمهرانا أبصلتكم ذكرني نتن سمعو قالوا دما سمعو قال مخانو تردئنا بتبعات كنسمع دما أملاخنا نعي نعخاتكم ناي منفس مساختي أأذان يخفتلنا إذا معرف شدشته متصوات صلات صوم زحزت إياه إذي أن سلستي عندما أي فلاليان إيان نزل نصومو زلنا صوم صلات تزليو متصوات تزليو قال أملاخ تزليو نايشغا كوينيو كترف أقدمو قنا قويتا قدم صوم مصوات صلوات مقواجو اتي على أملاخ إنا تتحازة سلزخيد أبتمود أتا معرف حمشته انتا إلو سلاتهم زصرفخو من زسقوخو من صليو نتام زفتوهم انت فتهم انت عصب لكم تقوتسكم ودو اي يقبري كونن نحواتكم ترى انت تقبلكم ك انتاي حلفا قبركم احزابسي كم يقبرو انديوم باركس كم تسمعوا ابهم فتصم زخونه نسخاتكم دما فتصمات كونوا الو نزصلوهم صبق قبرو سلاتهم صرفهم من زسقوهم من دما صليو مخنياتو صومنا صلاتنا مصواتنا
مصلئي مصرفي مس قواق انت دا أخوينو اكزي آبيهر كرئيو اكزي آبيهر دما كقبلو أي كئلن ايو صامكم صلاتكم مصواتكم أبقر ما أملاك قبول كخون أبزين برخات نسلام أب سماي دما نهوات كخونكم انت دا أخوينسي مجمريا نتهم زصلؤكم صبوق قبرو سلاتهم زصرفكم زسككم دما صليو مچم እግዚአብሔር بمحرتو يتأمتنا نمبر نزصلؤنا صبوق كنقبر زي كونس نتهم صبوق زقبرو لنا صبوق مملاس زسأنا له زمن يزلو قزافتهم سلا زصرفونان زسقونان كنصلسي سلاتهم زقبلونا سلاتهم صبوق ززاربوناون صبوق مزراب زسأنا له زمن يزلو ما أملاخ بزز أمزي نعين عخاتكم إلوت أنا زلنا يو كنيات أميو كنيات سبائيو أبوتاتنا هواريات أيمام نتزحاتتو ودما ملسس لزرخبو نحنا دما كم أتم كينا كنس أو ممو نخلنا دما حطو لنا نخلنا خون دولي لنا أمو أملاخنا دما حطونا زملس حساب لبنا زي سمر دليتنا زمال صمك قبرلنا نحنا كم تنسو زدلينا كوينا كنصوم أب قدم سب مئنتي كتر رأيو كي تقبرو تتنقعو كل رأيو لي كل سمع لي كل دما أنا أتقع لي انت دا أخوينو كابتن أي سماي أبوهم سي حسبي يبلكمن إلو كتمصوت كاللخاسي كم تم قبوزات كم تم تجهرتي كم تم رأينا بهالتي كم آتوم كونكا كي تمصوت أب قدميخا ملخات أي تنفح مخنياتو إتوم أب قدميهم ملخات زنفحو زنبرو أب أباي تصلوتن أب أدواباتن كوينوم شاب كريو زقبرو زنبرو كابتي سماو أبو كابتي بحبو إزرئي عاسبي يبولمن منسخا كتمصوت كلخا بحبو كخون مو اتبحبو زرئي أملاك كادما بقهدو كغحسكايو مصوات كاس مصوت كلخا يمانيتخا اتقبروسي سقاميتخاون أي تفلطو أبوتات أديتات أحوات أحات زي تأزاز إيو سماوي قال يدما كريستوس تزاربو كله نوحي لكا أي تحصرون حاصيري لكا دما أي تلق ملونيخا كم تزلو أخا تقبلو أمو قدن مصوات كنهب كم زلنا نئزاز علونا صمناون مصواتي زغيد جن اتبحبو ازرئي أملاكا كم أجر كابمو بجهد دماك حسكايو مساخا زلو قربيتكا
ون أيفلتك مخنياتو يمانيت تقبرسي ساقا ميت أيتفلتو أبت ترقم وانجل 4 وانجل أبوتاتنا صحيفهم مزلومو كتمسؤوت كاللغاسي ولا نسبيت خايتن قرا ودحراي سلامنتاي هيبكايلا مخنياتو كتب كاللغاسي عنكفات من انت خيت غنكا مش هابكا غترد أخلغاقن نبرختكم مخانو تاكت كونيا كرد آيو أبوتات أديتات أحوات أحات كتسل أبيلو دما نسخاتكم كتسلي خلهم اتهم قبوزات بسبب انتخل رأيو أباي تسألتن قرانات مقدن دو إلهم كتسليو يفوتوا يمومو كما تاتهم أي تخونوا عاصبهم كم زوصدوا بحق بلكم اللخو كنسأوم كلنا كنمسوت كلنا كنسل خلنا كل نجار كنقبر كلنا عسبنا خمن كابت سماوي أبونا كنقبلنا إلنا نابت سماوي أبونا النات أمتنا كنقبر خلنا كابت سماوي أبونا دمان تيالونا عسب اللونا أبز علم من كما خا تباهلنا كل تقبرنا بمن كما خا زود علم أيرانان اندات أقعو سقيلمم سيبهم دب قبلوا منا نعلم نجر نرئي أما نحنا دما كن مسؤوت كلنا كن سل خلنا اكسي أبيهر زريئو اكسي أبيهر زقبولو اكسي أبيهر زحقو سلو أب قدم اكسي أبيهر دما قبول زخانة صم صلات مصوات كنقبر اكسي أبيهر نخلنا يردعنا أوانجيل لوقاس مراف 10 تغلتين قصر حدا انتايلو آئلافات هزبي نحاد حدهم كسع زراغوصو مستأكبو ندك أما زامرتو خبلم جمرين قدم خلو كان ماي بحوق فريساويان نسدما جبزنا رأسهم حلو كان ماي بحوق فريساويان مخنياتو قرب ماي بحوق حانت خبايا أديتاتنا عبي برميل بحوق انتاي كبلا لنا نخليو كبكو على نخليو كان ماي بحوق فريساويان نسد ما قبزنا تحلو أبصامنا أبصلاتنا أمصواتنا قبزنا كيهلونا أنا النت كي نرئي أنا خما خادي أنا خما خدي أنا خما خمدي أنا خما خات كندي النابلنا كي نمصوت كي نصلي كي نصوم أمو أب كند برخة مرقم كي كوننا أب كند نصدق حطيات كي كوننا أب كندي قص أملاخ زريئنا كاب قص أملاخ زخول كي كوننا أمو لومي أبوتات أديتات أحوات أحد موسى ما يكونن وحيد النازلو تايدا كما يقرنا خمس أو 100 أفئنا غنياتو كدما مصواتن صومن صلاتن مواجه كرسس نسألكم أفكرون نسقهم نزي رقمكم دمان تاي قبرو مرقوا إلو لومي كذا خفته أب نفسه وكف كذا فقر انت أخوينا زلا تقبير أزلا ويد ما بكن نركب زي نخل أبلع لسقلنا يا إنا زلنا أما أملاك أربعي كاب قبزنا كم ما يبيحق فريساويان تحلوا تتنقعوا بسبب كتر رأي لكم زخوانا نقر
ኣይትግበሩ ኣብ ሕዝቅኤል እውን ምዕራፍ 33 ቁፅሪ 31 ከም ኣማጻጽኣ ህዝቢ ድማ ኣባኻ ይመፁ ከም ህዝበይ ከዓ ኣብ ቅድሚኻ ይቕመጡ ቃላትካ እውን ይሰምዑ ኣለዉ ግናኸ ኣይገብርዎን እዮም ብኣፎም ፍቕሪ የርእዩ ኣለዉ ልቦም ግና ደድሕሪ ረብሓ ርእሶም እዩ ዝኸይድ ካብዚ ከምዚ ይሓልወና እንታይ ይብል ኣሎ ከም ኣማጻጽኣ ህዝቢ ናባኻ ይመፁ ኣለዉ ከምቲ ሰብ ዝመጾ ብመልክዕ መፁ ኣለዉ ከም ህዝበይ ኮይኖም ድማ ኣብ ቅድሜኻ ድማ ይቕመጡ ኣለዉ ቃላትካ እውን እንታይ ይገብሩ ኣለዉ ይሰምዑ ኣለዉ ግናኸ ኣይገብርዎን እዮም ብኣፎም ፍቕሪ የርእዩ ፈቃራት ይመስሉ ልቦም ግና ደድሕሪ ረብሓ ርእሶም እዩ ዝኸይድ ኣቦታት ኣዴታት ኣሕዋት ኣሓት ግናኸ ኣይገብርዎን እዮም እዚ ብዛዕባ ዘይፈልጡ ይኮነን ዝዛረብ ዘሎ ብዛዕባ ዘይሰምዑ ይኮነን ዝዛረብ ዘሎ ብዛዕባ ዘየንብቡ ይኮነን ዝዛረብ ዘሎ ብዛዕባቶም ዝሰምዑን ብዛዕባቶም ዝፈልጡን ብዛዕባቶም ዘንብቡን እዩ ነቲ ዝሰምዕዎ ኣይገብርዎን ነቲ ተማህርዎ ኣይፍጽምዎን ብኣፎም ፈቃራት መስሉ ብልቦም ግና ንፍቕሪ ረጊጾም ደድሕሪ ረብሓ ርእሶም እዮም ዝጐዩ ወይ ድማ ዝኸዱ እሞ እዚ ጾም እዚ ኣቦታት ኣዴታት ኣሕዋት ኣሓት መገድና ከነቕንዓሉ ግባአና ኩሉ ሰማያዊ ዝርኦ እቲ ብስውር ዝርኢ ብግህዶ ግና ዝክሕስ ጌርና ክንጽሊ ክንምጽውት እግዚኣብሔር እንኹልና ይሓግዘና እዚ ኣገርና መልእኽተይ ከዓጽየ ኣብ ቀዳማይ ጴጥሮስ ምዕራፍ 2 ቁፅሪ 12 እቶም ከም ገበርቲ እከይ ገሮም ዝሓሚኹም ዘለዉ ንሰናይ ግብርኩም ሪኦም በታ መዓልቲ ሓተታ ንኣምላኽ ምእንቲ ንወሲ ኣብ ማእኸል ኣሕዛብ እንታይ ግበሩ ኣካይዳኹም ኣጸብቑ እቶም ከም ገበርቲ እከይ ከም ገበርቲ ክፉእ ገይሮም ዝሓሚኹም ዘለዉ ንሰናይ ግብርኩም ርእዮም በታ መዓልቲ ፍርዲ በታ መዓልቲ ሓተታ ንኣምላኽ ከመስግኑሲ ኣብ ማእኸል ኣሕዛብ ኣካይዳኹም ኣጸብቑ ጾምና ጸሎትና ምጽዋትና ኣብ ቅድሚ ኣምላኽ ኣብ ቅድሚ ኣሕዛብ ኣካይዳና ዘጸብቕ ይግበረልና ህይወትና ዝልውጥ ኣተሓሳስባና ዝልውጥ ኩሉ ንገብሮ ድማ ኣብ ቅድሚ ሰብ ምእንቲ ክንርአ ወይ ድማ ካብ ሰብ መን ከማኻ ክንበሃል ዘይኮናስ እቲ መን ከም እግዚኣብሔር ዝርእዮ ተዓጺና ተገበርናዮ ዝርኢ ዓቢእና ተገበርናዮ ዝፈልጥ ንሱ ድማ እንታይ ብግህዶ ክሕሰና እሞ እዚ ጾም እዚ ከም ፍቓድና ዘይኮነስ ከም ፍቓድ ኣምላኽ ከም ፍቓድቲ ብስውር ርዩ ብሕቡእ ርዩ ብግህዶ ዝክሕስ ብኸምኡ ሱባኤና ክንውድእ እግዚኣብሔር ሕጂ እውን ንኹልና ይሕግዘና ስለ ኩሉ እግዚኣብሔር ኣምላኽና ክብሪ ምስጋና ንዑ ይኹን
እጾም እዚ ካብ ኣዴና ቅድስት ድንግል ማርያም በረኸት ረድኤት እንካፈለሉ ካብ እግዚኣብሔር ኣምላኽና ድማ ምሕረት እንቕበለሉ ከም ኣቦታትና ሃዋርያት ድማ ነቲ ደለይዎ ዝኾነሎም ንሕቶኦም መልሲ ዝረኸቡ ንሕና ድማ ንሕቶና መልሲ እንረኽበሉ ጾሙን ጸሎትን ሱባኤን ይግበረልና። ስለ ኩሉ እግዚኣብሔር ኣምላኽና ክብሪ ምስጋና ንዑ ይኹን። ሰሚዕና ክንገብር ገርና ድማ ክንጸድቕ እግዚኣብሔር ይርዳእና። ወድና ኣቤል ድማ ነዞም ደቅና ቁርብ ከካፍሎም እሞ ቁርብ ዓቕሊ ትዕግስቲ ገርና ድማ ንወድና ንስማዓዮ። ኣቤል ስለ ኩሉ እግዚኣብሔር ክብሪ ምስጋና ንዑ ይኹን። In the name of the Father, and the Son, and the Holy Spirit, one God, amen. Glory be to God for allowing us to reach the halfway point of this holy fast, the fast of the Assumption of St. Mary. For those of you who were able to join us in service, whether in person or online, may God bless you all and accept your worship. For those who couldn't make it, may God be with them and give them strength in all that they do. And for those who are sick, who are in mourning or have fallen to despair, may God send them his Holy Spirit, the Comforter. And again, we thank God for allowing us to reach this point. By his grace, I want to take just a couple of minutes to discuss the gospel that Abu Tashi Wadatinsa read for us earlier. May God guide my thoughts and my words so that they might not be mine and be his. So the gospel that was read for us earlier was the gospel of St. Matthew, chapter 6, verses 1 through 6, and I'll just take a couple minutes to read that. Do good to please God. Take heed that you do not do your charitable deeds before men, to be seen by them. Otherwise, you have no reward from your Father in heaven. Therefore, when you do a charitable deed, do not sound a trumpet before you as the hypocrites do in the synagogues and in the streets, that they may have glory from men. Assuredly, I say to you, they have their reward. But when you do a charitable deed, do not let your left hand know what your right hand is doing, that your charitable deed may be in secret, and your Father who sees in secret will reward you openly. The model prayer. And when you pray, you shall not be like the hypocrites, for they love to pray standing in the synagogues and on the corner of the streets, that they may be seen by men. Assuredly, I say to you, they have their reward. But when you pray, go into your room, and when you have shut your door, pray to your Father who is in the secret place, and your Father who sees in secret will reward you openly. In this gospel, we see two different parts. We see one talking about charitable deeds, about almsgiving, and the second part is talking about prayer. But both of these parts are pointing to the same exact message, to the same exact goal. And that is that our relationship with God should not be about receiving the praise of men. We give without seeking to be seen, and we pray without seeking to be heard by others. Because, as it says in both verses 4 and 6, our Father who sees in secret will reward you openly. On the negative side, Jesus is warning us not to practice almsgiving openly or pray in public, so that we may have glory from men. This is in verse 2. Now, the problem isn't that someone sees our good deed. The problem is when being seen becomes the reason that we're doing this good deed. We're told through the teaching of the church fathers that the hypocrites would give alms and parade around town while a trumpet sounded before them, meaning that they meant to make their generosity known. Whether this be publicly giving in the synagogues or being in the streets giving alms to ordinary beggars. We're reminded that for people who look like this, who go around and parade around town, there is a reward in store for them.
but their reward is not from God. For God sees the heart that is behind the deed, not the deed itself. When we give for his glory rather than for our own, he sees it even when no one else does. St. John the Dwarf wrote a commentary on this, saying, "The lover of the poor is like one who has an advocate in the ruler's house. He who opens his doors to the needy holds in his hand the key to God's door. He who lends to those who ask him is rewarded by the Lord of all. The lover of the poor is one who has an advocate, someone to speak on his behalf in the ruler's house. While the poor may have little power here on earth, God cares very dearly about how we treat them, whether we are kind to them, whether we comfort them, whether we donate to them, or whether we care for them. Then St. John continues to say that if we open our door to the needy, we hold in our hands the key to God's door. If we open our door to the needy, we hold in our hands the key to God's door, to God's kingdom. Glory be to God. This is a truly powerful statement. We see this being played out in Matthew chapter 25, verses 34 to 40. Then the king will say to those on his right hand, "Come, you blessed of my Father, inherit the kingdom prepared for you from the foundation of the world. For I was hungry, and you gave me food. I was thirsty, and you gave me drink. I was a stranger, and you took me in. I was naked, and you clothed me. I was sick, and you visited me. I was in prison, and you came to me." Then the righteous will answer him, saying, "Lord, when did we see you hungry and feed you, or thirsty and give you drink? When did we see you a stranger and take you in, or naked and clothe you? Or when did we see you sick or in prison and come to you?" And the king will answer and say to them, "Assuredly, I say to you, inasmuch as you did it to one of the least of these my brethren, you did it to me." In this passage, our Lord is telling us directly that through taking care of those who are hungry, who are thirsty, who are estranged, naked, sick, or in prison, that we are doing the same to him. He shows us that the love we have for him becomes visible in the way that we love our brethren. Now, my brethren, I turn to you. We've seen both sides of things, those who give for the glory of men and those who give for the glory of God. And for both of them, we've seen the reward that awaits them. For those who give in order to be seen by men, their reward is the praise of men. People may admire them, people may thank them, people may remember their generosity, but all of that is temporary. The fame has an expiration date. The influence will go away. The praise will fade. And as time passes, slowly, even the memory of what they did may disappear. Then we have those who perform their almsgiving for the gift of God, for the glory of God, The Lord looks into their hearts, and he receives their acts of love, and he promises them the ultimate reward. He calls them to inherit the kingdom that is prepared for them from the foundation of the world. A kingdom where we will live with God forever, where there is no death, no suffering, no corruption, and no separation from him. So during this fast, I ask, let us deeply contemplate, and let's ask ourselves, what are we willing to give for God? Instead of solely focusing on what we've given up for him, let's ask ourselves, what are we willing to give for him? Fasting teaches us to give something up for God, while almsgiving teaches us
to give something of ourselves to someone else, to our brethren. So I ask now, when we see someone who is hungry, will we see it as an inconvenience, possibly get annoyed? Or will we see Christ in that person and show them love, provide them with food? When someone asks us for help, will we ask, oh, what will the people around me think of me if I did this? Or will we ask, how can I glorify God through this act? And the greatest test of all is, if no one saw us give, would we still give? If no one thanked us, would we still serve? And if nobody knew our name, would we still keep our doors open? Because as we're told, the Father who sees in secret will himself reward you openly. And the reward that he offers is not the praise of men which fades away, but a kingdom that does not fade away. So throughout this fast, let us all work hard and let's pray for his strength to allow us to give what we can to those in need, so that we may glorify God through our deeds. Glory to the Father, and to the Son, and to the Holy Spirit, one God. Amen. عليه وتسمع لنا በስመ አብ ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ይሁን መድኃኒ ክርስቶስ መድኃኒ ክርስቶስ ቅዱስ ቅዱስ ሕሊና ብንጹሕ ሕሊና ኣብ ዙርያ መቅደስካ ንርከባሉና ልደት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖተ ተዋሕዶ ድኅነት ሥጋ ነፍስ ድኅነት ሥጋ ነፍስ በጃ ሁሉ ዓለም መስዋዕት ይደረግና መስዋዕት ይደረግና ክርስቶስ ቃል በጌ ፋሲካና በጌ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብዛህ በሰማይ በምድር በሰማይ በምድር እምነትና ንጽና ባለሃሌላና መንፈስ ካብላ ባርጎባዬና ወአብየ ወልድ ጸጋ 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 አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ኦ ጎይታና መናሎ ጎይታና መናሎ ንዓና ክትብል ኣብ መስቀል ተሰቂልካ ንዓና ክትብል ኣብ መስቀል ተሰቂልካ
عنا بالعباس كالتا سغيل كان عنا بالعباس كالتا سغيل كان ويتانا عملنا كما ويتانا عملنا كما نعنا بالعمس كالتسقيقا نعنا بالعمس كالتسقيقا نعنا بالعمس كالتسقيقا نعنا بالعمس كالتسقيقا رويتانا منا لوكما رويتانا منا لوكما نعنا بالعمس كالتسقيقا نعنا بالعمس كالتسقيقا نعنا بالعمس كالتسقيقا نعنا بالعمس كالتسقيقا سبحات لك مريم لأب مراتو لولد ولاديتو سبحات لك مريم لأب مراتو لولد ولاديتو ለመንፈስ ቅዱስ ለመንፈስ ቅዱስ ለመንፈስ ቅዱስ ለመንፈስ ቅዱስ ታቦቱ ማርያም ድንግል ለመንፈስ ቅዱስ ለመንፈስ ቅዱስ ለመንፈስ ቅዱስ ለመንፈስ ቅዱስ ታቦቱ ማርያም ድንግል ወርቅ ሰብሩር ኃላፊ ውእቱ እምኩሉ ኪያኪፈቱ ወርቅ ሰብሩር ኃላፊ ውእቱ እምኩሉ ኪያኪፈቱ ስብሐት ለኪ ማርያም ለአብ መርዓቱ ለወልድ ወላዲቱ ስብሐት ለኪ ማርያም ለአብ መርዓቱ ለወልድ ወላዲቱ ለመንፈስ ቅዱስ ለመንፈስ ቅዱስ ለመንፈስ ቅዱስ ለመንፈስ ቅዱስ ታቦቱ ማርያም ድንግል ለመንፈስ ቅዱስ ለመንፈስ ቅዱስ ለመንፈስ ቅዱስ ለመንፈስ ቅዱስ ታቦቱ ማርያም ድንግል ወርቅ ሰብሩር ኃላፊ ውእቱ እምኩሉ ኪያኪፈቱ ወርቅ ሰብሩር ኃላፊ ውእቱ እምኩሉ ኪያኪፈቱ ስብሐት ለኪ ማርያም ለአብ መርዓቱ ለወልድ ወላዲቱ ስብሐት ለኪ ማርያም
ለአብ መናዞ ለወልድ ወላዲቱ ለመንፈስ ቅዱስ ለመንፈስ ቅዱስ ለመንፈስ ቅዱስ ለመንፈስ ቅዱስ ታቦቱ ማርያም ድንግል ለመንፈስ ቅዱስ ለመንፈስ ቅዱስ ለመንፈስ ቅዱስ ለመንፈስ ቅዱስ ታቦቱ ማርያም ድንግል ወርቅ ሰብኡሪ ኃላፊ ውእቱ እምኩሉ ኒሐኺ ህልፈቱ ወርቅ ሰብኡሪ ኃላፊ ውእቱ ካብኩሉ ኒሐኺ ህልፈቱ ናባምላክ የማቁባ አያወይ የደናባኻ ካምቕማ የተስየ ዓብድኻ ተደልየ ኣኻኺኻሞ እምልኸካ ንጉሲኻሞ እንግሰካ ነፍሰይ ናባምላክ የማቁባ አያወይ የደናባኻ ካምቕማ የተስየ ኣክድሜኻ ተደፍየ ዓላኢኻሞ እምልኸካ ንጉሲኻሞ እንግሰካ ነፍሰይ ናባምላክ የማቁባ ዓላወይ የደልናባኻ ካምቕማ የተስየ ኣክድሜኻ ተደፍየ ዓላኢኻሞ እምልኸካ ንጉሲኻሞ እንግሰካ ይ ክብርን ምስጋናን እግዚአብሔር አምላክና ይሁን። ቅዱስ እግዚአብሔር አምላክና ዝማሬና ዝማሬ መላእክት ተቀበልካ ተቀበለልና አሜን። ዝማሬ መላእክት ተሐጎስካ ዝማሬና ድማ ተሐጎሰልና አሜን። ጸለናዮ ጸሎት ተማህለልናዮ ምህልላ እንጾሞ ዘለና ጾም ድማ አምላክና ኣብ ቅድሜኻ ቅቡል ግበረልና አሜን። ተኣነ ዝፈትዎ ጾም ከምዚ ኢልካ እሞ ከምቲ ንስኻ ትፈትዎን ከምቲ ንስኻ ትቕበሎን ጌርና ክንጾሞ ድማ እምነት ወስኸና። አሜን። መንፈስ ቅዱስ ካልእካ ምርሐና። አሜን። ኣምላኽና ስለ ኩሉ ተመስገን። አሜን። እንእከበሉ እንጽልየሉ ንዓኻ እንሓተሉ ንዓኻ እንመስግነሉ ቤት ስለ ዝሃብካና ተመስገን። አሜን። ኩሉ ንገብሮ ድማ ናብ ሰማይ መጠመት ግበረልና ኣምላኽና። ኣብዚ ኣብ ምድሪ ንበረኸት ኣብ ሰማይ ድማ ንህይወት ዝኸውን ግበረልና። አሜን። ነቦታትና ሃዋርያት ሕቶኦም ከም ዝመለስካሎም ንዓና ድማ ሕቶና ዝምልስ ግበረልና። አሜን። ሰላም ኣውዒልካ እናኻ ንመስግነካ ሰላም ድማ ሓድረና። ከምዚ ናብዚ ምምፃና ሰላም ዝገበርካ ነናብ ቤትና ምምላስና ድማ ኣምላኽና ሰላም ግበረልና። ሰላማዊት ለይቲ ሕድረና። ኣብ ሰማያት ትነብር ኣቦና ስምካ ይቀደስ፣ መንግስትኻ ትምፃእ፣ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን። ዕለት መግብና ሎም ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳና እንደገልና፣ ካብ ክፉ ኣድሕነና እምበር ኣብ ፈተና ይተእትወና። መንግስትን ሓይልን ክብርን ንዘለኣለም ናትካ እሞ ኣሜን። ኦ ዝትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ። ብሕልናኸ ድንግል ኢኺ ብስጋኸ እውን ድንግል ኢኺ። ኣደይ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ። ንስኺ ካብ ኣንስቲ ብርክቲ ኢኺ፣ ፍረ ከርስኹም ብርኽዩ ኦ ምልዕተ ጸጋ። እግዚኣብሔር ምሳኺ እዩ ኦ ፍስቲ ደስ በልኪ። ሓጢኣትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ፍትሐ ወይ ስረ ጊዜና ኣምላክን መድኃኒነ ኢየሱስ ክርስቶስ ካኒቀ ቀና ስረ ኃጢአት ደምሳሲ አበሳ ወልድ ለብር ከሳቴ ብርሃን አንቱም አብየ ካህናት ወአበ ዲያቆናት ሮን ሳድጎ ሕፃናት በስምክሙ
كن فتانا ونصحنا يرسن سكلان سمات زيو مهار النكروسس مل 10 تغلتي زيو مهار نكشوس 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 كمون بنت اجزتنا مريم مهار النكروسس مل 10 تغلتي بنت اجزتنا نكشوس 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 بنت اجزتنا مريم نكشوس بنت اجزتنا مريم نكشوس بنت اجزتنا نكشوس بنت اجزتنا مريم نكشوس بنت اجزتنا مريم هارنكشوس بنت اجزتنا مريم هارنكشوس بنت اجزتنا مريم مهارن كريستوس ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይና ኣብ ልዕሊ ኩልኹምን ኣብ ልዕሊ እዚ ቤት እዝን ዕፅፍን ድርብን ኮይኑ ይውረድ ክብርን ምስጋናን ኣምላኽ ይኹን እግዚአብሔር ይቀበሎ ኣብ ሰማይ ይዕረግ አሜን